ስለምንታይ ግን ልብወለድ ተኸታታሊት ዛንታ ጸሓፊ ኣማኒኤል ተሸመ 2015 ኣቕራቢ ሃብቶም ሓጎስ 2023 ካብ ዝሓለፈ እቲ ሽምግል ዝበለ መምህር ንመራ እንዳጓየ ኽላሶ ብጽሖ እቲ ውጽኢት መርመራ HIV ትጽበለኻ ከም ዝበልዎ ዘዕለብጥ ዝነበረ ጆን ናይ ተብሓሳቡ ክትመላለስ ሸጊራቶ ዝነበረት ሳሮን ናይ መራዓርኩ ጸብጻብ ክሰምዕ ማራይ ተሃንጢዩ ነይሩ መርሃዊ ቅልቅል ምስ በለ ናብ ክላስ ጆን ናይ እንቋዳሓን መጻኻ ምልክት ክምስ በለ ክሳብ እቲ በዓል በሬድ መምህር ዝወፅእ ውዕሊ ዕረፍቲ ንምፍላጥ ጆን ናብ መርሃዊ ብምቕረብ ኣታ መራዓርከይ ከመይ ነይሩ ዕላል ሳሮን ሕራይ ደይላትካ ኣርጊጽካ ያዶ ብምባል ጆን እቲ ቀዳማይ ሕቶ ከይተመለሰ ሕቶ ብርእሲ ሕቶ ብምድርራብ ኣፍሃሃ ኣቢሉ እዝኑ ገቲሩ መልሲ መርሃው ንምስማዕ ጽንበለ መርሃው ተረጋጊኡ ብዙሕ ከይተገደሰ ኣታ ጆን ብሓደ መዓልቲ ሓታ ጽልል ኢኻ ንሳሮን እኮ ቀሪበ ዕለያ ይፈልጥ ኣብዚ ቤት ትምህርቲ ከም ዝፍለጥ ሳሮን መልክዕኛ ጠባያ ኻስቕ ባህሊት ምዃነ ሓሊፉ እንታይ ደ ዝፈልጠለኒ ኣብ ሱቕ ዘሎ መሳቓስቕካ መፍላጥ ጽቡቕ እዩ ብምባል መራህን ጆን ከረድኦ ፈቲኑ ጆን ግን ውድእ መልሲ ክሰምዕ ተሃዊኹ ስለ ዝነበረ እሞ መራዓርከይ ኣይሓተትካያን ማለት ድዩ እወይ ሓተትክዋን ማለተይ ጽቡቕ ሌላ መስሪትና ኣለና ቅድም እሞ ኸመዝና ንሳሮን ከመይ ዓይነት ሰብያ ምሳይ ኣይትኸይድን ድሕሪ ምርግጋጽ ቀሲለ ይሓታ ኣይሓይሽን በለ መራ እወ ከምኡ ሓይሽ ብምባል ጆን ናይ እወንታ ምልክት ርእሱ ነቕነቐ ሕጂ ሓደ ነገር ክነግረካ ተሓበረኝ ጆን ዓርከይ ንዓኻ ከም ዝነገርኩኻ ከይትፈልጥ ምንታን ሳሮን ኣብ ዝኾነ ርኢኻያ ከምዛ ዘይረኣኻያ ወላ ብጌጋ ኸማን ክትጥምታ ይብልካ ብምባል መራ ትእዛዝ ኣመሓላለፍ ሕጂ እውን ተኾነ ጆን ብዘይ ዝኾነ ተቃውሞ ሕራይ ልዩ ዘረባ ዓርኩ ተቐቢልዎ ተረኛ መምህር ስለ ዝመፀ ዕላሎም ክቋርፅዎ ተገደዱ መርሃዊ ነታ ሳሮን ዝሃበቶ ደብዳቤ ጆን ከይርያ ኣብ ማእኸል ጥራዝዩ ሓቢእዋ ነይሩ ሶሉስ ሓሊፉ ረቡዕ ኣኸለ እታ መዓስያ ረቡዕ ትኾንለይ እንዳበለት ክትኳሓሓል ዝሓደረት ሳሮን ነቲ ነዊሕ ፀጉራ ብጉቡእ መሽጣ ንኽትሪኦ ማራኺ ዝኾን ክዳን ለቢሳ ናብ ቤት ትምህርቲ መጸት ሳሮን ናብቲ ቤት ትምህርቲ ክትኣቶ ኣቓልቡ ናይ ብዙሓት ተምሃሮ ክትረክብ ሓደ ኾነ እቲ ንጆን ክትብል ክትኳሓሓል ዝሓደረት ሳሮን ጠመተ ናይ ብዙሓት ተምሃሮ ምርካባ ሕፍረት ክስምዓ ጀመረ እቲ ንዕኡ ምዃኑ ዝኹሉ ምጽብባቕ ዘይፈለጠ ጆን ከማን ይኹን ከይተረፈ ዓርኩ ዝሕለፈሉ ኣይትጠምታ ዝብል ለቦዋ ብምጥሓስ ጎባ ዓይኑ ገይሩ ዝጥምታ ነይሩ መራ ግን እዚኣ ተኣክል ቆልዓ እኳ እየ ኸሲረ ኣምሊጣትኒ ብዘምስለ ጠማምታ ኣስናኑ እንዳሓር ቅምቅመ ዝከታተላ ነይሩ ካብታ መርሃውን ሳሮን ዝሓተተላ መዓልቲ ትሒዞም ዳርጋ ክልቲኦም ይዕሩኽ ቅርርቦም ከምቲ ዝድለ ይኮነን እተይ ኣብ ዕረፍቲ ብሓንሳብ ዝወፅዎ ዝነበሩ ግዜ ኸማን ክቋርፅዎ እዮም ጀሚሮም እቲ ጸገም ግን ናይ ጆን ኣይነበረን መርሃው ምስ ሳሮን ክዕልል እየ ኣብ ዕረፍቲ ስለ ዝበለ ጆን ከዓ ስክፍታ ብምግባር ኣብ ክላስ ክጸንሕ ይግደድ ነይሩ ዕረፍቲ ሓሊፉ እታ ንፍዳስ ገዝኦም ንኽኸዱ ትሕብር ደወል ምስ ተደወለት መርሃው ኣታ ንኺድ ቀልጢፍና ኣገዳሲ ስራሕ ኣለና ብገዛ ብምባል ተምሃሮ ካብ ክላሶም እንዳወፁ ንሶም ካንሸሎ ናይ ቤት ትምህርቶም ሓሊፎም ንገዝኦም ጉዕዞ ተታሒዞሞ ነበሩ ሳሮን ግን ኣብ ቦርሳኣ ዝነበረት ንእሽተይ መስትያት ብምውፃእ ነፍሰይ ንጆን ኣብ ፍቕሪ ተእትዎ ዶ ትኸውን ብዘምስላ ጠማምታ ሓንሳብ ፈጠጥ ብምባል ሓንሳብ ፍሽኽ ብምባል ምስላ ኣብታ መስትያት ብምርኣይ ተኽመስምስያ ነይራ ዘልያ ምልኽኻያት ናይ ክሬም ድሕሪ ምውዳኣ ጆን ኣብ ቆፀራ ቀዲሙ ክፀንሓ ጸሎት ብምግባር ናብቲ እንዳሻሃ ምርሕት ጆን ግን ዘይከም ትፅቢት ሳሮን ኣብ ቦታ ቆፀራ ኣይነበረን ኦኬ ቀሲሉ ይመጽእ ብምባል ሳሮን ወንበር ሲሒባ ኮፍ በለት ምጽባይ ናተይላ ዝተተሓዘቶ ጆን ግን ኣይመፀን ካብቲ ዝበለቶ ናይ ቆፀራ ግዜ ከይተረድኣ ሓደ ሰዓት ሙሉእ ይሕለፈት ተስፋ ናብ ምቕሃሙ ገጹ ስለ ዝኸደ ኣይፍቅረኒኒ ማለት ድዩ ኣነ ንዕኡ ኣይበቅዕኒ ማለት ድዩ ብምባል ምስ ነብሳ ተራገመት ምዃን ስራሕ ይህልዎ ጆን ከዓ ናይ ስራሕ ሰብ እንድዩ ብምባል ባዕላ ብምምኽናይ ንነብሳ ብነብሳ ኣጸናኒዓ ካብቲ እንዳሻሃ ወፀት ኩሎም ተምሃሮ ኸይዶም ዋርድያ ጥራይ ኮፍ ኢሉ ምህላው ኣስተውዒላ ናብ ገዛ ኣምርሐት ሓሙስ ኣኺሉ መርሃውን ጆንን ነቲ ኣብ መንጎ ክልተ ተምሃሮ ኮይንካ ዝስራሕ ናይ ጉርብዕየ ገዛ ግዜ ግድስ ኢኖምሉ ኮይኖም ኣብ ገዛኦም ዘይኮኑ ኣብቲ ቤት ትምህርቲ መጺኦም እዮም ዝሰርሕዎ ነይሮም ድሓን ብዙሓይ ትጨነቕ ጆን ዓርኪ ቁጥሪ 4 ነበርትዕትና ስለ ትኸይድ ዘላ
اتممهر دحر عرفت سلازاتو عب عرفت نسرحة بمبالنا بكلاس أمرحو عرفت أخيلو مران جون قريفو نابتن صارون كرخبات جميرو زنبر عباي قرب كده جونجن مزانا قعسلا زي نبورو نتقدمهم زي سرحو وحي قزان مسرح ورقة دليو بورصة مرة مفتش ناتيلو تتحازو مرة نفتانا يكتسال معرفي زخونة قرب صارون كم تمس بمقمات كيدو خوف بله صارون تخيلنا مرة مزال سلامات الدحر من اللوات أتمر حوي جون دا أتمال زي مزال بلوتو هو انتهي تبلي بلا مرة زدنقز أخمسل كم زي فلت هو أنا دا ردي عندي مالتي تفوتو كيا ناي مزال مدبا مسخاخ تنبري تدلي ناي بخص أقام كوتا خول نجيريو مباراي مزاكن دحارك أوداتكو بعلات حتى ناقوان انت دا رخيمنا بالعلينا نخون الله بمبال مرهاوي علالهم كنت امزوزو فتنا سارون انتاي يزاربا خمزو اللي مرهاو مقماتي يسقمات اواي جون سلازو فكرك ورو يخون كم زقبر زلو بمبال سارون نفس عمت حتى سمعه دحان مرحاوي بزقبر كالي حاجز بتعمي زمسكن انا خا انتاي كقبر كم زهابني كساب عربي يسقبه قرب لبي حيل رخيب تقبصه بمبال سارون حيال فقرن تسفى مقراصن عرت عيموا زرن زحنا نبع التفلالي جون قص وتجمديدو ناي مرباش منفس عسيلوا ابكف من بالي السيدا يعلبت نايرو مرة عرفت ودي خلاص مستملسه جون عركي برصة فتشه طراز فحفح بيلو مسرعه لبو هرمت بموسخ ابرخ ورشش بولو وهاي صقم اتانتي داي خمخني رخيب وات رايكي يكون بمبال مرة بفرح زعبلو له منفس انفطفط يهيدا جون عركي انتي دا زبورصا يفحفح بيلكايو ناي دحان بلا مرة زقاط مخفلت جون تكبارات مرة قريمو اتاتي عينت سبيخة قرب إلى بحركان مستزاربو مرهاو تفليت ايه بزمسل قالات جون عركي سوري لو مصبح خنقرك كان داولكو سوري متعابيتي ولا حج خمانكو غزي الله مسبل مرة جون تقليل نغري لزحسبون مرهاوي معرخ اندزي كچن قيلو ايغمتن هو انتي كتنغرني حجي تراي باب جخا تعيو غزا ممهركي مصت عطع خبلو طباينا يز ممهر نافلتكاس غزي الله خاتبلني بحق مرحوي انا خب عالم ملو زصلو بترنا يز ممهر يو حجي خاص بسنك حتى تقطقطنا بمبال جون تقندي كعلبت صنح مخنيات المرحاو برحلو مرة اتا بچنقت كتساراسر صنحت لبو كاب صفرحات تخصنا صسل زوصت اوه تمسجن بزا سمع ملكتا نقعس تنفسه اتا جون عركي شرشر كان نديخا بمبال مرة نتابع زقمت انا يقرب يغزا كاب بورسو خا ماخل طرازو وصا جون تمرحاو قديم زتزاربو زربا بمذكر انت خاخت نغرنا حسيبكا مرة عركي بمبال توكسو مرة قديم زبول حج ملسون كيتحاوسو اندا فرحه نو نورمالي مالتي كنغرك اندا بولكو ابتنا جيوغراف طرازي كم زلو زعيه غزا علال حزر سعيو بمبال كاب كونت وصاني جون ملسلو اتا مرة عركي كابتا اجندا خاكو يا خوصي خايا نزعيه غزا خاب ماس دا اجندا ناب جيوغراف طراز تغيرو انا خا خغرمكا كل فتشه اذا اجندا خاطريفا نيرا نسخا ايتنكف كوان كم بحرياتي اجندا نيسب زي فقاد ونان متنكف ايفوتني بمبال جون تحسن لخبز عينة الزراربة نمرات حق انا تصرلو قل مستير كم زلقن جون مقماتي يتسقمان مخنيات مرهوي كنقبنينيا ولا نتقول حتو تربش وتأتا اندا بليو زميل سانيرو مرهو خوم عينة بايكري نجون ناي مجمر تاخونا قل نقر استحابو خم زلو قب مقمات حليف قن اتمستير بلك اخفل طيق على مرة خم تدربش يذكرو هو حقها ابتجي ندخبل كوي بمبال نتقدي مستزارب زربا الرمو تخسر حوه تداليم زنبور عيه غزا قرب كبدي لاس لزنبرت نابت حتى بمتكوار ممهر كي مصه ودي ما تصافف اتا بخلم تمهاره تفرح زخون ممهر بوترو ابيدان طلطيلو كم يعرفيلكم تمهارو مسبله كبرناي ممهر نمرغغاص كلهم تمهارو تسيوم كم يعرفيلكم ممهر بلوم ممهر كوف بلو مسبله تنعيو غزا زي سر حوالد اصابع تنكساب بدمص نز خلاص زناو صقور على عبلا تماودات كاز غبر وطفيوم نترسي عم زمص يغزا نمسرح
ኣብ ኣፍን ኣርበተን ተጓዒ እቶም ከም ጆንን መርሃውን ዕዮ ገዛ ዝሰርሑ ተምሃሮ ግን ተረጋጊኦም እዮም ኮፍ ኢሎም ነይሮም። መምህር ንዘይሰርሖ ክሃርም ምስ ጀመረ እዋይ ተመስገን ኣታ መራዓርኬ ኣሽኪልካና እኳ ኸ ነርካ ብምባል ጆን ሕሹኽ በሎም። ተምሃሮ ሓንሳብ እንዳሰሓቑ ሓንሳብ እንዳተራዳድኡ መምሃራን በቲ ዝመሃርዎ ዓይነት ትምህርቲ እንዳተቐያየሩ እተን ተሪፈን ዝነበራ ክፍለ ግዜ ተወድኣ። ፍዳሴ ኣኺሉ ተምሃሮ ክወፁ ጀመሩ። ሳሮን ነተብ ሓሳባ ኮይኑ ዘሳቕያ ዝነበረ ፍቕሪ ጆን ውድኡ መልሲ ትረኽበሉ መዓልቲ ክኾነላ ብምምናይ ከምቲ ንቡር ኣብቲ ጆን ክመፃ ትፅበየላ እንዳሻህ ኮፍ ብምባል ሃንቀው ኢላ ምፅባይ ተተሓዘቶ። ተምሃሮ ግዜ ፍዳሴ ስለ ዝኣኸለ ክወፁ ጀመሩ። ጆን ንሳሮን ኣብቲ እንዳሻህ ከም ዘላ እንዳረኣያ ከምዛ ዘይረኣያ እዩ ከም ሰብ ሱቕ ኢላ ሓሊፉ። ነዚ ምፅማም ዘፀገማ ሳሮን እዋይ ከመይ ዓይነት ሰብ እዩ ቁሩብ ከማን ሃይድንግፀለይን ኣፍቂረካ ስለ ዝበልክዎስ መሊሱ ተነፊሕለይ ክኸይድ ክዛረቦ እየ ኣይገድፎን እየ ብምባል ሳሮን ክትፅውዖ ጆን ክትብል ፈተነት። መልሓሳ ግን ተቆሊፋ ምዝራብ ኣበያ ክትረኽቦ ክትስእ ደልየት። ኣብራኻ ፈጥፈጥ ኢልዋ ኣእጋራ እምቢ ኣይንኸይድን ብምባል ሓንገዳ። ጠንቂ ዝኹሉ ጆን ምዃኑ ኣሚና ሳሮን ምስ ጆን ክትራገም ጀመረ። በቃ ሮማይ ብዘምስል ቃል ነፍሳ ንስቃይ ከም ዝተፈጥረት ምንባራ ብዘይ ጆን ትርኩም ከምዘይ ትረኽበሉ ሓሙስ ሓማሲታ መዓልቲ ምዃነ ኣሚና ብዘገምታ ናብ ገዛ ኣምርሐት። ዓርባ ኣኺሉ ሳሮን ነቲ ካብ ብልባ ተፍቅሮ ንኽትቆብፆ ግን ዘፀግም ጆን ሎሞይ ናይ መወዳእታ ዕድል ብምባል ከምቲ ቐፃል ተዘውትሮ ክዳውን ተቐያይራ ናብ ቤት ትምህርቲ ተምርሓ። ጆን ኣብ ልዕሊ መርሃዊ ዓርኩ ገለ ጥርጣረታት ክሕድር ተገዲዱ እዩ ነይሩ። ማለት መርሃዊ ዓርኩ ቀፃሊ ብዛዕባ ፅቡቕ ናይ ሳሮን ጥራይ ዝዕሎ ዝነበረ። ኣብዚ ሕጂ ግዜ ግን ኣብ ቅድሚ ጆን ክዝክር ኣይኮነን ወላ ባዕሊ ጆን እንተዳእ ዘኪሩሉ ብዛዕባ ሳሮን ክዕልል ዘይመርፅ ነይሩ። መርሃዊ ወላ እንተዳእ ዕሊሉ ንሳሮን ከም ዘይግደሰላን ብዙሕ ክብሪ ከም ዘይህባን ኮይኑ ዝቐርብ ነይሩ። ጆን ነዝን ብሓፈሻ ኩነታት መርሃዊ ዓርኩን ብምግማት ሓደ ምስጢር ከም ዘሎን ነብሱ ይእመኑ። ሳሮን ንዓርቢ ናይ መወዳእታ ዕድላ ምዃና ኣሚና ንጆን ተዘይወኒናቶ ምስ ትፈትውን ተፍቅሮን ገዲፋ ምስ ካልእ ከም ትሕፀ ፈሊጣ ፍርዳ ብሃንቀውታ ከብዲ ሓቑፋ ክትፅበ ውዒላ። ጆን ብወገኑ ነታ ብርእሱ ኣሚኑሉ ዝነበረ ግን ከዓ ዘይበርሃሉ ምስጢር ከመይ ገይሩ ከም ዝፈልጦ ክሓስብ እዩ ውዒሉ። መርሃዊ እንተኾነ ነቲ ብተዓፃፃፍነት ዘምፅኣ ኮይኑ ዝስምዖ ተንኮላዊ ሽርሓ ከይክስሕሖ ክሰግእ ዳርካቲ ናይ ትምህርቲ ግዚኡ ብናይ ውልቃዊ ጉዳይ ክሓስብ ፍረ ከይረኸበሉ እዮም ዕረፍቲ ሓሊፎምስ ተምሃሮ ክፍደሱ ጀሚሮም ዝነበሩ። ሳሮን ብጉያ ናብቲ እንዳሻህ ብምኻድ ኣብቲ ናይ ቀፃሊ መፀበይታ ዝኾነት ኩርሲ ኮፍ ብምባል ምፅባይ ናተኢላ ተተሓዘቶ። ጆን ዘይከም ቀደሙ ንመራገዲፍዎ ናብቲ እንዳሻህ ኣምርሐ። እታ ብማዕዶ ክመፅእ ዝረኣየቶ ሳሮን ሕልሚ ድዩ ወላ ጋህዲ እንታይ ዝርኢ ዘለኹ ብምባል ኣብ መንጎ ሓጎስን ስምዒታዊ ፍሕን ተቐርቂራ ልቢ ሓጎስ ክትሰራሰር ጀመረት። ራብዓይ ክፋል ናይ መወዳእታን ኣብ ዝመፅእ ይቐፅል።